ደሓን ዶ ቀኒኹም? እግዚኣብሔር ይመስገን። ሓፂር ጸሎት ንጸሊ እሞ ናብቲ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ ተዛረበኒ። ንኻልእ ሰብ ዘይኮነስ ንዓይ ሎሚ ተንክፈኒ። እዚ ማለትና ኮይኑ እታ ሰበይቲ እታ ደም ዛሕዛሕ ዝብላ ዝነበረ ክትንክዮ እየ ኢላ ካብ ቤታ እያ ሓሊና ኸይዳ እሞ ከምዚ ዓይነት ምድፍፋእ ዘይኮነስ ንዓኻ ክትንክፈካ ሎም መዓልቲ ሓይሊ ካባኻ ክወፅእ ንውሽጠይ ክትንክፈኒ እልምነካ ኣለኹ ጎይታ እግዚኣብሔር ኣምላኸየ። ርኢናዮ ዘይንፈልጥ ምግላፅ እውን ንርእስና ብዛዕባ ርእስና ክትምህረና ብዛዕባ ቃልካ ክትምህረና ንጽሊ ኣሎና። ንስኻ ኩሉ ሳዕ መምህር ኢኻ፣ ዝውዳእ የብልካን እግዚኣብሔር ኣምላኽ። ናይ ልብና ድማ ትፈልጥ፣ ንነፍሲ ወከፍና ትፈልጥ፣ ትርድኣና። እግዚኣብሔር ልዑል፣ እግዚኣብሔር ሓያል፣ እንተ ሓያል ኣምላኽ ንልምነካ ኣሎና ሎም መዓልቲ ተዛረበና። ምምጻእና ንኸንቱ ኣይኹን። እቲ ዘርኢ ኣብ ልብና ይሰራእ፣ 30፣ 60፣ 100 ድማ የፍሪ። ንዓና ኮይናስ ንኻልኦት እንኸውን ግበረና። እግዚኣብሔር ኣምላኽ ክብርን ምስጋናን ንዘለኣለም ንዓኻ ይኹን። ብኢየሱስ ስም ኣሜን፣ ኣሜን፣ ኣሜን። እቲኣ ክሊከር እዚኣ ድያ ሲናይ? ኣይትሰርሕን ኣላ ግን። ኦን ገይረ ኣለኹ። ኦን ሲ ኦን እያ። ኦኬ። ኣነ ድፈትዎ ኣብቲ ታሕቲ ኮይንካ እዩ። እዚ ኮሮና ዝእዝዞ ኣብዚ ኮይንካ እዩ። ደሓን መጽሓፍ ቅዱስ ብሕልፊ እዚ መልእኽቲ ጳውሎስ ናብ ጢሞቴዎስ ንኣኻ ድሓር ብኣኻ ዝብልሲ ብምሉኡ ኮይኑኒ። ብምሉኡ ጢሞቴዎስ ብሕልፊሲ መን ምሃበ? ኮፍ ኢልካ ካብ ምዕራፍ 1 ቀዳማይ ጢሞቴዎስ ክሳዕ ምዕራፍታት ክሳዕ ካልኣይቲ መልእኽቱ በብሓደ በዚኣ ኢልካ እንተትዛረበሉ ዝውዳእ ነገር የብሉን። ንፉዓት ምዃንኩም ርዳእኒ። ጀሚርና ነርና። ኣርእስትና ንዓኻ ድሓር ብኣኻ እዩ። መጀመርያ ኣታ በሉ እንዶ ንዓኻ፣ ንዓኻ ከይኮንካ ንስኻ ይብሎ ኣሎ። ደልድል ይብሎ። ደልድል፣ በርትዕ፣ ጠጠው በል፣ ጽናዕ፣ ድሓር ነቶም ዝሰምዑኻ እናበለ ብምሉኡ ጢሞቴዎስ ጳውሎስ ከምኡ ክምህሮ ከሎ ንርኢ። ንፉዓት ተምሃሮ ስለ ዝኾንኩም ዝሓለፈ ሰንበት ዝገበርናዮስ ብፈተና ኢና ክንጅምሮ። ሕጂ ዝምልስ ኢዱ ይደርእየኒ። እንታይ ክገብር መጻኹ ክትብሉ ኢኹም። እቶም ኦንላይን ዘለዉ ደሓን እዮም። መጽሓፍ ቅዱስ ክግንጽል ኣይፍቀድን እዩ። እተን ቀለልቲ እየን እተን ሕቶታት። እቲ ናይ ዳሽ ንሰናይ ግብሪ ዘበለ ተዳልዩ ምእንቲ ክኸውንሲ መንፈስ ኣምላኽ ዝነፈሶ እስኪ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ ድሓር መንፈስ ኣምላኽ ዝነፈሶ ዘበለ ጽሑፍ እታ መጀመርያ ንትምህርቲ፣ መጀመርያ ትምህርቲ እዩ። ካልኣይ ተግሳጽ እዩ። ነቲ ወዲቑ ዘሎ ትግስጾ፣ ድሓር ነቲ ዝገሰጽካዮ ንዑ እንታይ ክኸውን? ንምቕናዕ። ራብዓይ እንታይ ድኸውን? ምእዳብ፣ ንጽድቂ ዝኸውን ምእዳብ። ኣበያ ትርከብ? ኣብ ካልኣይ ጢሞቴዎስ ምዕራፍ 3 ቁጽሪ 16ን 17ን። ኣይ ኣይሓለፍናን። ዋ እዚ ዓመት ሙሉእ ተባሂሉና እንዲ ከም ብሓድሽ ክንደግማ ኢና። ብሓንሳብ እምበኣር ንዓ እናረኣኹም እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ እንታይ እዩ? ዝጠቅም እዩ። ወይ በጃኹም፣ እዚ ሲ እንታይ ይበሃልና እንዲ ክንሕዞ ኣለና። ሲና ጠጠው ኢላ። ባዕሉ እዮም ዝኸዱ ደሎ ማለት እዩ። እታ ካልኣይቲ፣ እዚ ኣብ ካልኣይ ጢሞቴዎስ ምዕራፍ 1 ቁጽሪ 1 ሽዑ ጀሚረ ተመሊሰ ነይረ። ጳውሎስ ከኣ እተን ትማሊ ዝሓለፈ ሰንበት ዝመሃርኳ ከም እታ ተስፋ ናይታ ኣብ ክርስቶስ የሱስ ዘሌ ጽቡቕ ኣለኻ፣ ዘሌ ጽቡቕ ኣለኻ። ከም ብሓድሽ ጳውሎስ ከም እታ ተስፋ ኣብ ክርስቶስ የሱስ ዘላ እንታይ? ህይወት ብፍቓድ ኣምላኽ ሃዋርያ የሱስ ክርስቶስ ዝኾነ። ኣብ ክርስቶስ የሱስ ዘላ እንታይ? እዚኣ እቲ ህይወት እዚኣ እንታይ ኢልናያ? እታ ዘለዓለማዊት ህይወት እያ። ኖ፣ ኖ፣ ቤተ ክርስቲያንና ኣይሓለፈትን ብዙሕ። እዚ ድሓር ንዓኹም ኣይኮንኩን ዝወቅስ ዘለኹ። እቲ ዝመሃረ ጽቡቕ ኣይመሃረን ማለት እዩ። ፈተና ክህብ ከለኹም እየ ዝብሎም ነይረ ነቶም ተምሃሮይ። እንድሕር ንፉዓት ኮይንኩም፣ እንድሕር ጽቡቕ ጌርኩም፣ ጽቡቕ ከም ዝመሃርኩ እየ ዝፍለጥ። ተዘይኮይኑ ናተይ እዩ እቲ ድኻም። ናይ ተምሃራይ ጥራይ ኣይኮነን። እታ ሳልሰይቲ ፈተና። Thank you። በዓል እዚኣ ትፈልጡ ኢኹም፣ እዚኣ ቀላል እያ። ሽዑ ኣብ ቁጽሪ 3 እንታይ ኢልዎ? እታ ኣባኻ ዘላ ልግሚ ዘይብላ፣ ቅድም ኣብ ሎኢስ ዓባይካ፣ ድሓርከ ኤውኒቄ ኣዴኻ እውን ዝሓደረት እንታይ እናዘከርኩ? እምነት፣ ልግሚ ዘይብላ እምነት። እዛ ልግሚ ትብል ዝሓለፈ ተንኪፍናያ ነይርና። ድሓር ኣብ ካልኣይ ጢሞቴዎስ ምዕራፍ 2 ኸይድና፣ ሕጂ ክብድ እናበለ ኸይድ ኣሎ ሓቀይ፣ ግን ክንደግሞ ይሕሸና። እስኪ ሓንሳብ ዘክርዋ እዚኣ ባዕልኹም ቀስ ኢልና ክንብብና። እቲ ጽኑዕ ገለ ነገር ናይ ኣምላኽ ግና ቆይሙ ኣሎ። እዚ ድማ ክልተ ማሕተም እዚ ኣለዎ። ሓንቲ እታ ማሕተም እንታይ ተጻሒፉ ነይሩ? ደደደ፣ ደደደ፣ ደደዳ። ድሓር ካልኣይቲ ከይትኸብደኩም ኢለ፣ ስም እግዚኣብሔር ዝሰሚ ዘበለ ኸኣ ገለ ኸኣ ይግበር ከኣ ነይራታ። ድሓር ኣብቲ ዓብዪ ገዛ ኸኣ እንታይ ዓይነት ኣቑሑ ነይሩ? ከምዝን ከምዝን ኣቑሑ እምበር ከምዝን ከምዝን ጥራይ ኣይኮነን ዝርከብ። ንኺድ ዶ? ንኺድ? ኣጆኹም። ኖ፣ ኖ፣ ኣጆኹም። ከም ብሓድሽ እምበኣር። እቲ ጽኑዕ መሰረት፣ ብዛዕባ መሰረት ንዛረብ ነይርና። እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። እንታይ ይብል ሽዑ እዚ እሱ ኸኣ? እዚ እንታይ ከ ኣለዎ? ማሕተም እዚ እውን ኣለዎ። ኣብቲ መሰረት ሲ ክልተ ማሕተም ነይርዎ። እታ መጀመርያ ጽሕፍቲ እንታይ ትብል ነይራ? እግዚኣብሔር ነቶም ናቱ ዘበሉ ይፈልጦም እዩ። እግዚኣብሔር ነቶም ናቱ ዘበሉ ይፈልጦም እዩ ምስ በለ ሽዑ፣ እታ ናይ እግዚኣብሔር ስራሕ እዩ እዚ። ካልኣይ ናይ ሰብ ስራሕ ነይሩ። እንታይ ይብል ሽዑ? ስም እግዚኣብሔር ዝሰሚ ዘበለ ኩሉ ካብ ሓመጻ ኸኣ ይርሓቕ። እዚ ኸኣ ናይ ሰብ ስራሕ እዩ። ጽቡቕ። ድሓር ግና ኸ ኢሉ፣ ኣብቲ ዓብዪ ቤት፣ ሽዑ እዚ ካብታ ዘለዓለማዊት ቤትና፣ እታ ናይ ዘለዓለም ዝኾነት፣ ካብታ ቤት ክርስቶስ ናይ ኣምላኽ፣ እታ ኣጽናፋዊት፣ ድሓር ናብ ሎካል ኣምጺዎ። ኣብ ዓብዪ ቤት ከምጽኣና ከሎ፣ ኣብ ዓብዪ ቤት እንታይ ዓይነት ኣሎ? ካብ ምንታይን ካብ ምንታይን ካብ እንታይ ኣቑሑት ኣሎ? እታ መጀመርያ ካብ ምንታይ እያ ትጅምር? ካብ ዕጨይትን መሬትን። ጽቡቕ። ካብ ዕንጨይትን መሬትን ዝኾኑ ኣቑሑ ደኣ እምበር ኣቑሑ ወርቅን ብሩን ጥራይ ኣይኮነን። ገሊኡ ንኽብረት፣ ገሊኡ ንውርደት ይኸውን። ነዚ ዝገብሮ ኸኣ ናይ ብሩር ይኹን ናይ ወርቂ ይኹን ወይስ ናይ ሓመድ ይኹን ዝገብሮ መን እዩ ትፈልጡ ዲኹም? ትገርም እዩ እዚ። መቐጸልታ እያ እዚኣ። ከምዚ ክትከውን እንተ ደኣ ኮይንካ እዚ ግበር እንዲ ድብሎ ዘሎ። እምበኣርሲ ሓደ እኳ ንርእሱ ካብዚኣቶም እንተ ኣጽረየ፣ ንሱ ኣቕሓ ክብሪ ክጥዕም። ዓው ኢልና ነንብቦ ፕሊዝ ብሓንሳብ። ንሱ እንታይ ይኸውን? ኣቕሓ ክብሪ ንተግባር ቤት በዓል ቤት ዋይ በልዋ እንዶ ኣጆኹም። ዝጠቅም ንሰናይ ግብሪ ዘበለ ዝተዳለወ ይኸውን እዩ። ንሰናይ ግብሪ ዝተዳለወ እዩ ዝኸውን፣ ዝጠቅም ድማ እዩ ዝኸውን። እንታይ እንተ ደኣ ገይሩ? በልዋ እባ፣ እንታይ እንተ ገይሩ? ንርእሱ እንታይ እንተ ገይሩ? እንተ ኣጽረየ። እንተ ንርእሱ ቀዲሱ። ኣብ ዓብዪ ቤት ሲ ናይ ውርደት ኣሎ፣ ናይ ክብሪ ኣሎ። ከተጽሪ ኣምላኽ ነቶም ናቱ ይፈልጦም እዩ። ሓንቲ ተኻልኣይቲ ድማ ህዝቢ እግዚኣብሔር እንታይ ይገብር ኣሎ? እቲ ናይ ኣምላኽ ሰብ እንታይ ክገብር ኣሎ? ንነብሱ ክቅድስ ኣለዎ፣ ክፈል ኣለዎ። እቲ ተፈልየ እንድሕር ተፈልዩ ከምዚ ዝኸውን እንታይ ይኸውን? ንሱ ተቐደሰ እንድሕር ኮይኑስ ንተግባር ቤት እንታይ ይኸውን? ዝጠቅም ንሰናይ ግብሪ ዘበለ ተዳለወ ይኸውን። ስለዚ ኣታ ጢሞቴዎስ ወደይ ዝብል ኣሎ፣ ካብ ትምኒት ጉብዝና ህደም፣ ምስቶም ብንጹህ ልቢ እግዚኣብሔር ዝስዕቦ ከዓ ኣስኣሰር። መጀመርያ ፍቕርን ድሓር እምነትን ጽድቅን ሰዓብ። ነቲ ክርክር ዕሽነት ላግጺ ግና ባእሲ ከም ዘምጽእ ፈሊጥካ እበዮ። ባርያ እግዚኣብሔር ንኹሉ ለዋህ፣ መሃሪ፣ ዕጉስ ክኸውን ይግባእ እምበር ክበኣስ ኣይግብኦን። ትማሊ ሓደ ፕሮግራም ነይሩና፣ ምሸት የገልግለና ነይሩ ፓስተር ጎይትኦም። ሓራብ ከገልግለና ከሎስ ነዚኣ ጠቒስዋ። ኣባህልኡ ድማ ፍትው ኣቢለያ። እታ ክብላ ድሓሰብኩሎምስ ጽቡቕ ጌራ እንድያ ትነግራ፣ ከርእየኩም እየ እታ ስእሊ ደምጻ። እንታይ ይረኣየኩም? ኣብታ መጀመርያ እንታይ ትረኣየኩም? ከግጅፎ ድዩ ነይሩኒ? ኣይረኣየኩምን? ይረኣየኩም። እንታይ ድኾነ? ኣብቲ መጀመርያ ረሳሕ ኣቑሑት፣ ኣብቲ ታሕቲ ከዓ ኣየናዩ ተዳለወ? ጋሻ እንድሕር መጺኡካ ኣየናዩ ተዳለወ? መጽኤ ሲ ገዛኹም እንተድመጽእ ሲ በቲ ብርጭቆ ካብዚ ኣውፂኹም ዲኹም ትህቡኒ? ትበኒ? ኣይትበንን ኢኻ። ክትጥቀመሉ እንተ ደኣ ኮይንካ ንሱ እቲ ክብሪ፣ እቲ ናይ ክብሪ ነገር ዝተቐደሰ ነገር እንተ ደኣ ኮይኑ ሽዑ እዩ ንተግባር በዓል ቤት ዝጠቅም። እግዚኣብሔር ይመስገን። እተን ጥቕስታት ቅስቕ ኢልና ካብ ንጎይ ኢለ እምበር ካልኣይ ጢሞቴዎስ ሲ መሊእዎ ነገር ኣሎ። ከም ብሓድሽ ኣብዚኣ ሽዑ ኣብ ቆሮንቶስ ተመሊስና ኣለና። እንታይ ትብል? ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት እንታይ ኮንኩ? ድኹም ኮንኩ። ብኹሉ መገዲ ንገሊኦም ምእንቲ ከድሕን ንኩላቶም እንታይ ኮንኩ? ኩሉ ኮንኩ። እዚ ማለት ኩሉ ኮንኩ ማለት ረሳሕኩ ማለት ከም ዘይኮነ ርዱእ እዩ። እዚ ኩሉ ምእንቲ እንታይ? እዚኣ እያ እታ ትገርም። እዚ ኩሉ ምእንቲ ሓንቲ ነገር እየ ገይረዮ። ምእንቲ እንታይ? መን ፈልጣ እዚኣ? ተቐድሓኩም? ከም ብሓድሽ እዚ ኣብ ልበይ ደሎ እዩ። እዚ ኩሉ ዝገብሮ ዘለኹ ሓንቲ ዕላማ ኣላትኒ። ጳውሎስ ክረአ ኣይኮነን፣ ከጣውዕለይ ኣይኮነን፣ ንኽፍቶ ኣይኮነን። ሓንቲ ዕላማ ኣላትኒ። ምስ ኩሎም ኩሉ ዝኾንክዎ ንሓንቲ ነገር። ንምንታይ? ምእንቲ ወንጌል። ብኣይ ምእንቲ ክሰርሕ። መጀመርያ ንዓይ ዝሰርሕስ ብኣይ ሕጂ ክሰርሕ ኢለ ምስቲ ድኹም ድኹም ኮንኩ። ምስቲ ሕጊ ዝፈልጥ በዓል ሕጊ ዝፈልጥ ኮንኩ። ምስቲ ስጋ ዝበልዕ ስጋ እናበላዕኩ ምስኡ ኮንኩ። ምስቲ ስጋ ይብላዕን እዩ ዝብል ምስኡ ኣይኮንኩ። ምስቲ ዝላጸ ተላጸኹ። ኣብቲ ስፍራ ቅድድም ዝቀዳደሙ ኸ ኩላቶም ከም ዝጎዩ ነቲ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? እምበኣር ምእንቲ ንክኸውን ኢሉ ኣነ ኢሉ ኣብቲ መወዳእታ ደላ ንርእሰይ ድርቡይ ምእንቲ ከይከውን ንኩሉ ሰብ ኢኸ ንርእሰይ ምእንቲ ድርቡይ ከይከውን ሲ ንስጋይ እሰቅዮን እግዝኦን ኣለኹ። እዚ እቲ ኣደብ ምግባር። ዳንኤል ኣብዚኣ ስነ ስርዓት ግበር ኢልካ ቁንጡ ተብሎ ተግዝኦ ንስጋኻ ኢልና ንዛረብ ነርና። እግዚኣብሔር ይመስገን። ብዛዕባ ልማድ ገለ ተዛሪብና። ጳውሎስ ንጳውሎስ ከምዚ ኢልዎ፣ ጳውሎስ ንጢሞቴዎስ፣ ኣምልኾ ኣልምዳ ርእስኻ። ኣይገርመኩምን? ዝለመድካዮ ነገር ከመይ ቀሊል እዩ። ክትለምዶ እንተ ደኣ ኮይንካ ሰከንድ ኔቸር ይኸውን። ሓቀይ? ኣምልኾ እንድሕር ለሚድካዮ ናትካ ሰከንድ ኔቸር እናኾነ ይኸይድ። ንእግዚኣብሔር ምምሳል፣ ባህሪ ናይ ኣምላኽ ምቕባል ሰከንድ ኔቸር እናኾነ ይኸይድ። እንድሕር ገዲፍካዮ ኸ? ሽዑ ብቐዳማይ ዝዛረባ እንዳነበርኩ ዓባይ ኣርእስቲ እንታይ እያ? እንተ ደኣ ነቲ ሕማቕ ልማድ ክትለምዶ ቀሊል እዩ። ክንደይ ጽቡቕ ልማድ ኣሎ። ሕጂ ብኮሮና ጥራይ ንለምዶ ዘለና ነገር፣ ደፍርሓና ነገር ኣና ኣለኒ። ጉኤ ትንክፍት ከብላ ደልየ። ብኮሮና መጺኡ ሲ ገለ ነገር ንለምድ ከይንህሉ፣ ነቲ ሕማቕ ምልማዱ ቀሊል እዩ። ኣብ ሕክምና ትሰርሑ እንተ ደኣ ኣለኹም ሰባት ካባይ ንላዕሊ ብዙሕ ትፈልጥዎ ሓደ ነገር ክዛረብ እየ። ገሊኡ ለሚድናዮ ዘለና ነገር ክነገረኩም ቀሊል ዝኾነልና ኣብነት ክኾነና ምልማድ ዝብል ቃል። ሕጂ ሽመይ እንድሕር ብእንግሊዝ ክጽሕፍ ደልየ ሲ ከም ዳንኤል ተስፋይ ብየማን ቀሊል እዩ። ዳንኤል ተስፋይ ኢለ ይጽሕፍ። ብጸጋም እንተ ድጽሕፋ ቆልዓ ድጫሕገሮ እዩ ድመስል። ኣይለመድክዎን። ከምዚ ሲምፕል ኣይመስልን? ከምዚ ስቕ ኢልና ክንከይድ ለሚድናዮ እኮ ኢና። ቀሊል ኣይኮነን? ቀሊል ኣይኮነን። ዋይ፣ ኣለኹም ዲኹም? ቀሊል ኣይኮነን። ቀሊል እዩ። ክገርመኩም ግን፣ 6 ወርሒ እንድሕር ሒሙካ፣ 6 ወርሒ ድሓመመ ሰብ ኣብ ዓራት ክትስእ ዘይከኣለ ትፈልጡ ዲኹም? መጀመርያ ድገብሩሉ? ነቲ ለሚደዮ ዝበልክዎ ነገር ከም ብሓድሽ ሰብኣይ ሙሉእ ክምህረኒ ኣለዎ ሰብ ታተ ምባል። ኦ፣ እዚ ማለተይ ኮይኑ ዝርዳእ እንደሎ እዩ። እዚ ድሓር ከመይ ጌርካስ 10 tips to learn how to walk again። ከም ብሓድሽ ሰብኣይ ሙሉእ ዳንኤል ከምዚ ኮይኑ ሙሉእ ሲ ዕድሜኻ ሙሉእ ዝነበርካ ድኸድካዮ ሲምፕል ዝኾነ ነገር ሲ ኣብዩ እንድዩ ለሚሱ። ታ ተ እንዳበሉ መዓልቲ መዓልቲ ቴራፒ ተስእ እባ እናተባሃልካ ታተ ትብል። ማይንድ ዩ፣ ዝዛረቦ ዘለኹ መንፈሳዊ ነገር እየ ዝዛረብ ዘለኹ። ገለ ነገር ንለምድ ንህሉ ኢና። ክትለምድ ከለኻ ነቲ ዝጀመርካዮ ጽቡቕ ነገር ይጠፍእ። ድሓር እንታይ ክትብል ጅምር መሲልኩም ኣሕዋተይ? ክንዲ እናዓበና ንኸይድ፣ ንድሕሪት ኢና ንኸይድ። ኣብ ኬንያ ዝነበረና ህይወት፣ ኣዲስ ኣበባ ከለኹ ዝነበረኒ መንፈስ፣ እዚ እሞ ናይ ዕሽነት ዕሽነት እዩ። እንታይ ኢኻ ትብል ዘለኻ? ንድሕሪት እምለስ ኣለኹ። እቲ ቅድም ለሚደዮ ዝኸይድ ዝነበርኩ ነገር፣ እቲ ሲምፕል ዝኾነ ኣምላኻዊ ነገር፣ ጋድሊነስ፣ እቲ ኣምልኾ ኣልምዳ እተባህለ ነገር ኣጥፍኦ ኣለኹ። ንስኽ ዲዳ ዘለና ነጥፍኦ ኣለና፣ ንሕና ቸክ ንግበር። ወላ በዚ ኮሮና ግዜ ብዙሕ ሰብ ብዛዕባ ደቅና ክዛረብ ርእዮ እየ ኣነ ሰምዕ። ደቅና እምበር እንታይ ኮኑ፣ ናይ ደቅና ኣይኮነን ዘገድስ። እንተ ደኣ ኮይንካ ደቅኻ ንዓኻ ክመስሉ እዮም። እታ ኣብ ዓባይካ ዝነበረት ደሓር ናብ ኣዴኻ ዝበጽሐት ልግሚ ዘይብላ እምነት ኣባኻ በጺሓ ኣላ። ዝርእይዎ ነገር ኣሎ፣ ዝጨንዎም ነገር ኣሎ። ቆልዑ ህይወት ትጨኑ እዩ። የሱስ የሱስ ትጨኑ ኢኻ። ንሕና እናለመድናዮ ክንከይድ ከለና ኸዓ ንሶም ከኣ ይርእዩና። ናይ ደቅና ይንሕሰብ፣ መጀመርያ ናትና ንሕሰብ። እንታይ ትለምድ ኣለኻ? እንታይ ትለምዲ ኣለኺ? እንታይ እለምድ ኣለኹ? ንስጋኻ ምቑንጣው ክተልምዶ እዩ እቲ ኣምልኾ ምልማድ። እዚ ኣይገብሮን እየ ነው ኢልካ ትቑንጥዋ ንስጋኻ፣ ተግዝኣ ንስጋኻ። ምእንቲ እንታይ ክኸውን? ንዓኻ ኮይንካስ ንኻልኦት ተድሕን ትኸውን። ሎሚ ብዛዕባ እቲ ሰናይ ግብሪ ዝበሃል ብዛዕባኡ ክዛረብ እየ። እናለመድካዮ ክትከይድ ከለኻ ሰናይ ግብሪ ኣባኹም ይብል ኣሎ። ማቴዎስ 5 ኣብቲ ሕጂ ናብታ ካልኣይቲ እየ መፅየ ዘለኹ። ድሕሪ ንዓኻ፣ ድሕሪኡ ብኣኻ። ሎሚ እዚ ብኣኻ ዝብል ሓሳብ ኢና ክንዛረብ ደልየ ዘለኹ። እቲ ብኣኻ ክብል ከሎ ከምዚ እዩ ዝብል፣ ከምኡ ኸዓ ኢሉ ጎይታ። እስኪ ብሓንሳብ ኣንብቡለይ፣ ደስ ክብለኒ። ሓደ፣ ክልተ፣ ሰለስተ። ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ፣ ብርሃንኩም ኣብ ቅድሚ ሰብ ከም ብሓድሽ፣ ብርሃንኩም ኣብ ቅድሚ ሰብ ይብራህ። የሕስበካ ዶ? የሕስበኪ ዶ? ብኣኻ ድመጸ ናብ ጎይታ ሰብ የለን ኣብ ዓመት ሙሉእ። ብኣይ ዝመጸ ናብ ሰብ፣ ንጎይታ የለን፣ ናብ ጎይታ ድመጸ የለን። ዓቢ ሕቶ ኣይኮነናን ዶ? ይኸውን ዶ ኣይኮነን? ወንጌል ድዩ ደኺሙ? በሉለይ፣ ኣይቅጽልን እየ ከይበልኩማ። ወንጌል ድዩ ደኺሙ? ኣይኮነን። ኣበይ ደኣ እዩ ጸገም ዘሎ? ቀዳማይ ጴጥሮስ እውን ከምዚ ኢሉ፣ እቶም ከም ገበርቲ እከይ ገይሮም ዝሓሚኹም ዘለዉ፣ ትሕመዩ ኢኹም። እዚ ድሓር ዝዛረበሉ ኣርእስቲ እዩ። ትሕመ ይከኣል እዩ። ከም ገበርቲ እከይ ገይሮም፣ ከም ሓሰውቲ፣ ከም መታለልቲ፣ ከም ካልት ገይሮም ዝሓሚኹም ዘለዉ ግና ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ከመስግንዎ ኣብ ማእኸል ኣህዛብ ኣኻይዳኹም ኣጸብቑ። ወርሒ ናይ ባዕላ ብርሃን የብላን፣ ግን ተብርህ። እግዚኣብሔር ይመስገን። ወርሒ ናይ ባዕላ ብርሃን የብላን፣ ግን ካብቲ ፀሓይ ተቐበለቶ ነገር ሪፍሌክት ትገብር። ንቆልዑ ከምኡ እየ ድምህሮም። ምሽ ከምዚ ንቆልዑ ክትምህሮም ከለኻ ቀሊል፣ ንባዕልኻ ክትገብሮ ክኸብድ። ሰናይ ግብሪ ኣለና። ዓብዪ ሕቶ እሱ እዩ። ኣምልኾ ዝለመደ ሰናይ እናኾነ እዩ ዝኸይድ። ኣብ ስራሕካ ሰናይ ግብሪ ይረኣይ ዶ? ኣብ ስራሕክስ ይረኣይ ዶ? ጎይታ እታ ድብላ ዘሎ እቲ ካብኡ ድመፀ ብርሃን ንሕና ሪፍሌክት ጌርና ኣንፀባሪቕና ከምታ ወርሒ እዚ ጎይታ እኮ እዩ ኢልና እንነግሮም እንትኾነልናስ ሰናይ ግብሪ የድልየኩም እዩ ዝብል ዘሎ። ፅቡቕ ግብሪ ወይስ ብባእሲ ኢና ንፍለጥ ዘለና? እዚኣ ምስ በልኩ ግን ካልኣይቲ ኣርእስቲ ኣብቲ ቀንዲ ኣርእስተይ እናኣተኹ ኸይደ። ሰናይ ነገረይ ይርኣዩ ኣይዛረብን እየ ምባል ድማ ፍጹም ጌጋ ምዃኑ ትፈልጡ ዲኹም? ክደግማ እየ እዛ ዝብላ ዘለኹ። ሰናይ ግብረይ ድሓን ይርኣዩ እንዳበልካ እቲ ወንጌል ደይምዝራብ ጌጋ ኣለዎ። ሓንቲ ተዋስኦ ሰሪሕና ኔርና ቅድም ቅድም፣ I don't know ትዝክርዋ ተኮይንኩም፣ ገሊኹም ኣይነበርኩም ኣብዚ ዓዲ ምናልባት እውን። ሓደ ኣማንሲ ቤተሰቡ ሞይትዎ። ንዕኡ ክበጽሑ እዮም ክልተ ሰባት መጺኦም። ክልቲኦም መሳርሕትኻ እዮም። ኣብቲ ገዛ መጺኦም ሲ ወይለ ኣበይ ደኣ ትፋለጥ ገለ መለ ከኣ ኣባሃሉ። ዝክርዋ ገሊኹም ተዘኪርኩሞ? ድሓር መሳርሕቲ እዮም። ኣብ መሳርሕቲ ኣብ ስራሕ ብሓንሳብ ነዊሕ ዓመታት ገይሮም እዮም። ድሓር እዚ ሓደ ኣማኒ ነቲ ኣማኒ ቤተሰቡ ተጎድኦ የጸናንዖ ቃል ኣምላኽ ገይሩ። ሕጂ እቲ ሓደ ደንጺዎ ይድርዮ። ዋ፣ ንስኻ ኸ ከምኡም ዲኻ ኢልዎ። ድሓር ውይ ኣይረኣኹማን ማለት እዩ። ሽዑ ብዚኣ ክንሰርሓ ኣለና ከም ብሓድሽ ማለት እዩ። እወ ገለ መለ ኢሉ ሲ፣ ዋ፣ ኣነ ንስኻን 20 ዓመት ብሓንሳብ ሰሪሕና ሓንቲ መዓልቲ እዚኣ ዛሪብካ ኣይትፈልጥን፣ ሰሚዐካ እውን ኣይፈልጥን እየ ኣብ ስራሕ። ድሓር እንታይ ኢሉ እዩ ከመኽኒ ኣብኡ እቲ ተዋስኦ ጽሒፈያ፣ ብግብረይ በቲ ጽቡቕ ስርሐይ እሞ ክረኣይ እንድዩ፣ ኣይረኣይን፣ ኣይንገርን እዩ። እንታይ ማለት እየ? ኖ፣ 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 ፍለጡ እንታይ እዚኣ ከነጽራ ደልየ ኣለኹ። እንተ ደኣ ኣብ ገዛኻ ኣማኒ ምዃንካ ድፍለጥ ኮይኑ ሰናይ ግብርኻ ክርእዩልካ፣ መን ምዃንካ ፍሉጥ እንተ ደኣ ኮይኑ፣ እንተዘይኮይኑ ሰናይ ግብርኻ ሪኦም መጽሓፍ ቅዱስ ዝለወጠካ ሰብ ምዃንካ፣ ኣማኒ ክርስትያን ምዃንካ ተዘይተፈሊጡ ኣስላማይ ዲኻ ይፍለጥ፣ ሞርመን ዲኻ ይፍለጥ፣ በሃይ ዲኻ ይፍለጥ፣ ኣይፍለጥን እዩ፣ ኣይፍለጥን እዩ፣ ኣይፍለጥን እዩ። እወ እቲ ሰናይ ግብሪ ኣዝዩ ኣገዳሲ እዩ። ሽዑ ኸኣ ኪድ ንገር፣ ቃል ኣምላኽ እዩ። ክንደይ ደስ ዝብል ጥቕስታት እየ ክነግረኩም ኣብዚ። ዕድለኛታት ልኡኻት ኢና ኢለ ጽሒፈ ኣለኹ። ክንደይ ጽቡቕ እዩ፣ ክንደይ ደስ ዝብል እቲ እግሪ ኣብ እንታይ ድኸውን? ወንጌል ዝነግራ ኣእጋር ክንደይ ባህ ድብላ እየን፣ ክንደይ ጽቡቓት እየን። እዚ ኣብ ሮሜ ምዕራፍ 10 ቁጽሪ 15፣ ክንደይ ጽቡቓ ዘን ኣእጋር ከይደን ወንጌል ድነግራ። ንጳውሎስ ንጢሞቴዎስ ከምዚ ኢልዎ፣ ንርእስኻ እቲ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተርእዮ ጽዓር። እዚኣ እያ እታ ናይ ሄርመኖቲክስ ዓባይ ጥቕሲ። ቃል ብቓል ትኽክል ጌርካ እናመሃርካ ኣብ ቅድሚ ኣምላኽ ጠጠው ትብለሉ ምዃኑ እዩ ዝዛረብ። ተዘይጎይኻ፣ ተዓንተወይ ድበልናያ ኣሸጋሪት እያ ትኸውን። ኣሕዋተይ፣ ኣብዛ ምድሪ ምንባርና ትርጉሙ ድሕሪ ጎይታ ምቕባልና ማለት እዩ። ትርጉሙ ንጎይታ ክንዓዪ፣ ሰባት ናብ ምድሓን ከነምጽእ ምዃኑ እትኣምኑ ኢድኩም ማለት እዩ። ምንባረይ ትርጉሙ ንሰባት ናብ ጎይታ ከምጽእ እዩ ድነብር ክትብሉ ኢድኩም ኣልዕሉ። ወይ እቶም ካልኦት ከ ንምንታይ ከም ትነብሩ? ገዛ ክትገዝኡ፣ ፓላሶ እያ ይክህልወካ። ቆልዑ ክንወልድ? ኖ፣ ኖ። ኣብዛ ምድሪ ኣማኒ ሰብ ንጎይታ ምስ ፈለጠ ዝነብረሉ ምኽንያት እዚ ወንጌል እዚ ሒዙ ክጎይ ጥራይ እዩ። እቶም ኢድኩም ደየልዓልኩም ከም ብሓድሽ ከተልዕሉ ኢኹም ድሓን። ስቕ ኢለ። ከመይ ጌርና ኢና መልእኽትና እነመሓላልፍ ዘለና? ሕቶ ይፈጥረልካን ሓንቲ መዝሙር ክዝምረልኩም። ክቐርብ ድየ ናባኻ ብዘይ ሓንቲ ነፍሲ፣ ንዘውድኻ ተጸብቖ ዝኸበረት ዕንቂ። ኣንጊደ ጎይታይ ክትንስእ፣ ምርሓኒ ቓልካ ክዘርእ፣ ሽዑ ትኸብር ንስኻ፣ ሕጎስ ባርያኻ። ኣብ ዙርያይ ቆላሕ ተበልኩ ጥፉኣት እርኢ፣ ንኽበጽሖም ግን የሱሰይ ይውሕደኒ ዓቕሚ። ብቕዱስ ትብዓት ምላኒ ክጥሕስ ነቲ ኸልካሊ፣ ሽዑ ከበስሮም እየ ቃልካ ዝሃብካኒ። ዝኸድካዮ ኩሉ ኣሰር ንምድላይ ጥፉኣት፣ ሓግዘኒ ብኡ ቢለ ኣነ እውን ክጉዓዝ። ዝነበረካ ድንጋጸ ኣባይ ኩሉ ተሰረጸ፣ ሽዑ ክነቅል እየ ባዕለይ ብድላይ መሪጸ። ዝነበረካ ድንጋጸ ኣባይ ኩሉ ተሰረጸ፣ ሽዑ ክነቅል እየ ባዕለይ ብድላይ መሪጸ። ሓንቲ ነገር ክነግረኩም እየ ሎሚ። ብዛዕባ ኣዘራርባና ኢና ክዛረብ ደልየ ዘለኹ። ብኣይ ክጥቀም እንተ ደኣ ኮይኑ፣ ብኣኻ ክጥቀም እንተ ደኣ ኮይኑ፣ መጀመርያ ዘድልየና ክነግረኩም ድንጋጸ። ኣብዚ ከብድኻ ዝኣተወ ቦጭ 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 ዝብል ነገር፣ ሰብ ይጠፍእ ኣሎ፣ ሰብ ናብ ዘለኣለም ሞት ይኸይድ ኣሎ ክትርኢ ከለኻ፣ ንሳ ናይ መጀመርታ። ዝነበረካ ድንጋጸ ኣባይ ኩሉ ተሰረጸ። ሰብ ሪኻዮ እዚ ከሕዝነካ ከሎ፣ እዚ እኮ ሓወይ ናብ ዘለኣለም ሞት ይኸይድ ኣሎ፣ እዚ እኮ ሓፍተይ እዚኣ እኮ ትጠፍእ ኣላ፣ ቤተሰበይ እኮ ጠፍኡ ኣለዉ ድብል ድንጋጸ። ሰብ ምስ ጠመየ የደንግጸካ እዩ። ሰብ መከራ ክረክብ ከሎ የደንግጸካ እዩ። ናይ ዘለኣለም ሞት ክረክብ ከሎ ግን ምድንጋጽ ኣይኮነን፣ የደንግጸካ፣ የደንግጸካ፣ የደንግጸካ። ዕላማና ኩሉ እቲ ወንጌል እዚ እዩ። የሱስ ክርስቶስ ንዓኻ ሞይቱ እዩ ሓወይ ክትብሎ፣ ኣብ ውሽጡ ምድሓን ክረክብ ዝኽእል ምእንቲ ክድሕን። ሽዑ ንሕና ኣዘራርባና ግን ወሳናይ እዩ። ኣዘራርባና ወሳናይ እዩ። ከመይ ጌርካ ከም ትነግሮ ንሰብ ወሳናይ እዩ። ሓደ ነገር ክነግረኩም፣ ዕድለኛታት ልኡኻት ኢና። መጀመርያ ሰለስተ ዓይነት ልኡኻት ኣለዉ ኢለ ሓደ ግዜ ተዛሪበ ነይረ። ትዝክርዎ? ተዝክርዋ እዚኣ ፈትዋ እየ። ብጣዕሚ ክደግመ እየ። ሰለስተ ዓይነት ልኡኻት ኣለዉ። ካባኹም ሰለስተ ዓይነት ከም ድህልው ፍሉጥ እዩ። ቆልዓ ከለና ከመይ ነይርኩም እንድዒ? ኣዴኻ ትልእኸካ። ፓስተር ገሬ ዝክራ እየ። ኩሉ ሳዕ ክርስዓካ ኣይክእልን እየ። ኣዲኡ ቅጫ ድያ ኣብፅሕ ኢላትካ? ነታ ቅጫ እናቆርመመ እናቆርመመ እናበልዓ። ሓቀይ ፓስተረይ? ቅጫ ድያ ሕምባሻ ድያ ገለገለ ነገር? ሓድሽ ጣይታ፣ ነታ ጣይታ ከቢብ እንዲ ክቆርሳ፣ እናቆረሳ። እንታይ ዓይነት ልኡኽ ምዃኑ ፓስተር ባዕሉ ተረዲእኩም ኣሎ። ኣይ፣ ናባኹም ክመጽእ እየ። ናይ ፓስተር ትርዱ እዩ። ሰለስተ ዓይነት ልኡኻት ኣለዉ። ኣዴኻ ኪድ ክትብለካ ከላ፣ ገሊኡ ቆልዓ ገና ኪድ ክበሃል ከላ፣ ገና ኣለኹም ምሳይ? ገና ክትልእኾ ክትሓስብ ከላ ኣዲኡ፣ በቃ፣ he's so excited። እንታይ ገብር? ኣደ፣ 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 በል፣ ሕጂ ሕራይ፣ ሕራይ። እንዳ ኣደይ ገለ ኸድካ፣ ገና ከድካ፣ ኣደይ ለተብርሃን፣ ኣደይ ለተብርሃን ከይዱ ኣሎ። ድሓር ኣብኡ ምስ ከደ፣ ነደይ ለተብርሃን ረኽበን እሞ፣ ኣደይሲ፣ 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 ኣደ፣ እዚ ልኡኽ ሓሊቦ። ኣብዚ ኣለና ገሊና። ሒዝኩሞ ኣብቲ መንፈሳዊ ነገር? ካልኣይ ሰብ ድማ ኣሎ። ጽቡቕ ተቐቢልዋ ኣሎ እታ መልእኽቲ። ጽቡቕ እታ መልእኽቲ ተቐቢልዋ፣ ስማዕ ትብሎ ኣዲኡ ርጡብ እዩ እዚ፣ ፈሊጣቶ ኣላ። ስማዕ። ከምዚ፣ ከምዚ፣ ከምዚ ኢልካ ኢኻ ትነግረን። ሓዊ ኣይሃባን፣ ሽጉርቲ ከምዚኣ ግበራኣ። ስደዳለይ ክልተ ሽጉርቲ ለቅሕኒ፣ ድሕሪ ጽባሕ ከምዚኣ ክመልሰልኪ። ሕራይ፣ ሕራይ ኣደ ኢሉ በቃ ሒዝዋ ኣሎ። ክልተ ሽጉርቲ፣ ክልተ ሽጉርቲ ኢላ ትንላ ኣደ እናበለ እናኸደ ከሎ ኩዕሶ እግሪ ዝጻወቱ ረክብ። ሓርቶም ኩዕሶ ዝጻወቱ ምስ ረኸቦ፣ መጀመርያ እኮ ኣብ ማእኸል ሓሳብ እዩ ዝኣቱ ሰብ። ሽጉርቲ ዶ ኩዕሶ? ሽጉርቲ ዶ? ክላ፣ ጽናሕ ዘይዛ ሽጉርቲ ትጽውት የብል። በቃ፣ ዲዕ ቢሉ ይጻወት። ተጻዊቱ፣ ተጻዊቱ፣ በዓል ሙሴ እዮም እዚኦም። ፎር ሹር፣ ሙሴ እታ ከምኡ ምዃንካ ምንም ሕቶ የብሉን። ደሓር ትጽውት ውዒሉ፣ ምሸት፣ በቃ፣ ድኽም ምስ በለ፣ እንታይ ትዝ ትብሎ? እታ ሽጉርቲ ትዝ ትብሎ። እዚ ካልኣይ ምልኡኽ እዩ። ሳልሳይ ልኡኽ ግና መልእኽቱ ብስርዓት ትፈልጥ። ቆልዑ ኩዕሶ ይጻወቱ ኣይጻወቱ ዘየገድሶ፣ ኣደይ ሽጉርቲ ኢላትኒ እያ፣ ሽጉርቲ፣ ሽጉርቲ ኢሉ ዝኸይድ። ኣብ ምድሓን ዶ ክንዛረብ? ኧረ፣ ዕድለኛታት ልኡኻት ኢና። እንታይ ዓይነት ስራሕ ተድንቑ ይፈልጥን እየ። ኣብ ቅድሚ ኣምላኽ ዝብሎ እየ ክነግረኩም። ምናልባት ንፉዕ ልቢ ክጠብሕ ድውዕል ዶ? ሕጂ ሓደ ነይሩ ሓኪምሲ ፍረይ ትነግረኒ ነይራ። ንሱ እዩ ኢንትረስት ናታ። ኣብ መዓልቲ ሲ ክንድዚ ልቢ ጠቢሑ ከም ዝገብር ትብለኒ ነይራ። ኣነ ኸዓ ኣብ ውሽጠይ ይገርም እዩ ሰብኣይ ይብል ኣለኹ፣ ግና ካልእ ልቢ ዝጸብሑ ኣለዉ ይብል ኣለኹ ብልበይ። መንፈሳዊ ነገራት ከዓ ዝሰርሑ እዮም ዝገርመና። እቲ ዝዓበየ ስራሕ ኣብ ዓለም ነዚ ቃል ሓቂ፣ ነቲ ቃል ኣምላኽ፣ እቲ መንፈስ ኣምላኽ ዝነፈሶ ጽሑፍ ዘበለ ንምንታይ፣ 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 ንምንታይ? በጁ ኣርባዕተ እንዴ፣ ሓደ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን። እንታይ ደኣ ይፈሪሕኩም ኣለኹም? እዚኣስ ገና ዓመት ክትከውን እያ ከይጽናዕናዮ። ነዚ ወንጌል እዚ ሒዙ ዝጎይ እሞ ነዚ ዘድሕን ሰባት ካብ ዘለኣለም ሞት ዘድሕን እዩ እቲ ዝበለጸ። እንታይ ዓይነት ልኡኽ ኢኻ ዘለኻ? ሓደ ልኡኽ ሓሊቦ ዝበሃል ዘይተረድኣና፣ እዚ ዘይንፈልጥ ሰባት እንተ ደኣ ኮይንና ዓቢ ጸገም እዩ። ካልኣይ፣ ካልእ ናይ ዓለም ነገር ብዙሕ ሒዙና ዘሎ፣ ብሕልፊ ኣብ ኣሜሪካ ካልእ ነገር ኩሉ ሒዙና ዘሎ፣ ወንጌል ምንጋር ዝበሃል ዝረሳዕናዮ። ክንነግር ከለና ኣሕዋተይ፣ እዚኣ ክርእየኩም እየ። እንገብሮ ነገር ዕለት ዕለት ወይ ንሰባት ካብ ክርስቶስ ወይ ካብ ኣምላኽ ከርሕቖም እዩ። እታ ቀያሕ ትሪእዋ ኣለኹም? ወይ ካብ ኣምላኽ ከርሕቖም እዩ። ኤቭሪ ደይ እንገብሮ ወይ ናብ ኣምላኽ ከቕርቦም እዩ። እዚኣ ሕዙለይ። እንገብሮ ሎሚ ዝገበርናዮ ንጽባሕ ዝገደደ ነገር እዩ ዝኸውን። ወይ ሰባት ልቦም እናጸልእዎ ነዚ ወንጌል እዚ ብሰንክና፣ ብሰንክኹም ስም ኣምላኽ ከይጽረፍ ዝብሎ ቃል፣ ብሰንክና ነዚ ነገር እናጸልእዎ ክኸዱ እዮም። ወይ ሰባት ነዚ እንዳፈተውዎ፣ እንዳፈተውዎ፣ እንዳፈተውዎ ክኸዱ እዮም። ስለዚ ኣብኡ ኢና ክንጥንቀቕ ዘለና፣ እንታይ ዓይነት ልኡኻት ምዃንና። እቲ እንምህሮ ምፍላጥ ኣዝዩ ኣገዳሲ እዩ። ሓንቲ ነገር ክምህረኩም እየ ሕጂ። መን ይፈልጣ እዚኣ እንታይ ማለት ምዃና? እስኪ ቸክ ገብር እየ። እንታይ ኢለ? እስኪ፣ እስኪ፣ እስኪ ድገማ፣ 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 ድገማ። እዚ ማለት የሱስ ማለት እዩ። እዚ ማለት ክርስቶስ ማለት እዩ። እስኪ ሒዝኩማ? ሒዝኩማ? ክንደግማ? የሱስ እቲ ተሰቕለ ማለት እዩ። ክርስቶስ ድማ ክራይስት፣ እቲ ክቡር። ሓደ ግዜ ወዲ 18 ከለኹ እንደ ጎይታ ፈሊጠ፣ ምስባኽ ዝጀመርኩሉ ድሕሪ ክልተ ሰሙን እዩ ንጎይታ ምስ ፈለጥኩ። ድሓር ንኣዲስ ኣበባ ከይደ። ኣብቲ ቸርች ኣይነበርኩን፣ ኣብቲ ናይ ገዛ ከንሻ። ድሕሪኡ ልክዕ ድሕሪ ዓመታ ክምለስ ከለኹ፣ ኣነ ብዙሕ ተማሂረ መፅየ፣ ዳርጋ ዓመት ሙሉእ ኣገልጊለ ኣብ ኣዲስ ኣበባ ብዩኒቨርሲቲን ብቸርችን፣ ደሓን በሲለ መስለኒ ዝያዳ። ሓደ ኣብ ቸርች ክሰብኽ፣ ሓደ ኣብ ሴንት ጆርጅ ዝበሃል ቸርች ናይ ገዛ ከንሻ ትፈልጡ እንተ ደኣ ኣለኩም፣ ኣብኡ ሴንት ጆርጅ ናይ ረቡዕ ፕሮግራም ሰብኽ ጀሚረ። ክሰብኽ ከለኹ ዝገርመኩም፣ ማማ ኩሉ ሰዓብ ኣብኣ እንድሕር ከይዳ ምሳይ እንድያ ትኸይድ፣ ከምዚኣ ምስ በለት ምስ ደነነት እያ ትውዳእ። እንታይ ክብል እዩ ዝወደይ ኢላ ፍርሒ። ብጣዕሚ ጨንቃ ነይሩ። ድሓር ክሰብኽ ዝረኣዩኒ ሓደ ሰብኣይ ናይ ጸማማት መምህር እዮም። ድሓር ዳኒ ኢሎምኒ፣ እዚ መሃራኻ ኣብ ኣስመራ ከለኻ ቅድሚ ንዩኒቨርሲቲ ምኻድካ ተኸታታሊ እባ እንተወሓደ ንሓሙሽተ ቀዳም መሃሮም ነዞም ጸማማት ኢሎምኒ። ሕጂ ንጸማማት ክወሃብ ክምህር ተዋሂበ። ኣብ ገዛ ከንሻ ነይሮም ጸማማት ዝመሃሩ። ዋው፣ ማለተይ ኣገልግሎት ክወሃበካ ከሎ ሽዑ ዘሎ ሓጎስ ክነግረኩም ኣይኽእልን። ብጣዕሚ ጸልየ ተዳልየ ከይደ። ድሓር ኣነ ኣይጽሕፍን እየ፣ ከምዚ ጽሒፍካ ተንብብ ኣይኮንኩን። ሽዑ እቶም ዝትርጉሙ ሰብኣይ ኣብዚ ኣለዉ፣ መምህር ናይቶም ጸማማት እዮም። ብጣዕሚ ኣማኒ ሰብኣይ፣ ንሶም ኣብዚ ኣለዉ፣ እቶም ጸማማት ኣብዚ ኮፍ ኢሎም ኣለዉ። ሕጂ እታ መጀመርያ ቀዳም ክሰብኽ ከለኹሲ ገለገለ ድብልዎስ ክርኢ ጀሚረ። የሱስ ክብሉ ከለዉ ከመይ እዮም ድብሉ ኢለስ ክርኢ። ክንዲ ስብከተይ ትገብርሲ፣ ሕጂ እዞም ሰብኣይ ከመይ እዮም ድገብሩ ኢለ። ክንድቦ እዮም ዕድሚኦም በቲ ግዜ እቲ። ድሓር ፍቕሪ ክበሃል ከሎ ገለ እንድሕር ኢለስ ሕጂ ሓሳበይ ፋሕ ኢላትኒ። ዋይ፣ ሕማቕ ስብከት ሰቢኸ፣ እንታይ ዓይነት ኣሰባብኻ ኢለ ጸሊኤያ። ትመጽእ ዘላ ሰሙን ክሰብኽ ከለኹ ሽዑ ተዳልየ ፕላን ገይረ። ሕጂ ነቶም ሰብኣይ ኣይሪኦምኒ ኢለ። ንሶም ከም ድላዮም ይተርጉሙሎም፣ ኣነ ነታ ትምህርተይ ጥራይ ኮንሰንትሬት ገይረ ክምህር ኢለ ምህር ጀሚረ። 5 ደቂቃ ኣይመሃርኩን። 5 ደቂቃ ኣይመሃርኩን። ኣብኡ ዘለዉ እቶም ጸማማት ገለ ዓይነት ድምፂ ውፂኦም። ጸማማት ደውፅዎ ድምፂ ዝፈልጥ ተሎ ኣይዶን። ኣነ መጀመርያ ግዜ ከምኡ ሰሚዐ። ሰንቢደ ነቶም ሰብኣይ ሪኦም እየ ዘለኹ። እንታይ ኮይኖም ኢለ። ደሓን ዳኒ ኢሎምኒ። ሓንሳብ ሞ ጽናሕ ከረድኦም ተፈተኑ። ከረድኦም ተፈተኑ። እቶም ጸማማት ክሃርሙኒ ደልዮም። ሓራ ኣነ ፈዚዘ። እንታይ ገይረዮም ኣነ? ኣነ ብሓቂ ብቕንዕና ድማ ድፍቶኒ ኣርእስቲ ኢለ እየ ዝሰብኽ ነይረ። እንምህሮ ሰብ ምፍላጥ ዝብል ኣርእስቲ እየ ዝነግረኩም ዘለኹ። ኣርእስተይ እንታይ ከም ዝነበረ፣ ከም መርዓት ዓይኑ ይሕልወካ ዝብል ኣርእስቲ እዩ። ናይ እግዚኣብሔር ሓለዋ እዩ ኣርእስተይ ነይሩ በታ መዓልቲ እያ። ካብተን ሓሙሽተ ተን ተኻልኣይቲ መዓልቲ ሲ ሓለዋ እግዚኣብሔር ክብል። ሕጂ እቲ ቀንዲ ሓለዋ እግዚኣብሔር ብዛዕባ ዓይንቲ ከም መርዓት ዓይኑ ይሕልወና ኢለዮም። ሕሰቡ እሞ ሕጂ ዓይንና ክንዲ ምንታይ ኣድላይት እያ? ዓይንና እንተዝፈስስ ኢለ ለካ። ሒዝኩሞ? ዓይንና ሲ ተዝፈስስ ክንዲ ምንታይ ንጉዳእ እየ ክብሎም ደልየ። ንሶም ከኣ እንታይ ሓሪቕዎ? ንሕና ጸማማት ኮይንና ንሽገር ኣለና፣ ከም ብሓድሽ ኣዒንትና እንተደዓውር ትብል ኣለኻ? ናይ ዕድመይ ምሉእ ትምህርቲ ኮይኑኒ። ካብታ መዓልቲ እቲኣ ክርእዩኒ ይደልዩ፣ ክሰምዑኒ ይደልዩ። ገዛ ከንሻ ከይድ ከለኹ ክርእዩኒ ይደልዩ እዮም። ኣነ እኮ ብቕንዕና ድምህሮም ሓሳበይ እንታይ ደሎ? ኣነ እኮ ድነግሮም ዘለኹ እግዚኣብሔር ኣምላኽ ከም መርዓት ዓይኑ ይሕልወልኩም እየ ዝብል ዘለኹ። ንዕኦም እቲ መልእኽቲ ካልእ እዩ። ኣብዚ ኢና ፋሕ ድብለና ዘሎ። እትምህሮ ዘይምፍላጥ። ጳውሎስ ከምኡ እዩ ዝብል ዘሎ። እንታይ ኢሉ? ምስ ኩሉ፣ ኩሉ ኾንኩ ክብል ከሎ ብጥበብ እየ ድዛረብ ድነበርኩ ማለቱ እዩ። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረትሲ፣ ዘረባይን ስብከተይን ድማ ብምርዳእ መንፈስ ስልጣንን እምበር ብዘስድዕ ዘረባ ጥበብ ነይሩ ይነበረን። በሉለይ ባ፣ ነይሩ ይነበረን። ብምንታይ ኣይነበረን? ብዘስድዕ ዘረባ ጥበብ ኣይነበረን። ብዘስድዕ ዘረባ ጥበብ፣ ብጥበብ ገይረ ኣይኮንኩን ሒዘኩም ይብል ጸኒሑሲ፣ ስምዑ፣ ስምዑ ሕጂ። እምበኣርሲ ኣብ ማእኸል እቶም እኹላት እንታይ ንዛረብ ኢና? ጥበብ ንዛረብ ኢና። እዚኣ ዓባይ ስሒትና ዘለና እዚ እዩ። ንኹሉ ሓደ ዓይነት ኣዘራርባ ኢና ንዛረቦ። እታ ጥበብ ምስ ጎደለትካ ዓንተቦይ ድበልክዋ፣ እታ ሎሚ ድነገርናዮ ልቡ ሸውሃቱ ክዕጾ ምስ ገበርክዎ፣ ጽባሕ ካልእ ከም ደይሰምዕ ይኸውን። ነዚ ጽልእ የብሎ፣ ነዚ እምነትና ጽልእ የብሎ። ምኽንያቱ ጥበብ ድበሃል ይጎድለና ስለ ዝኾነ። ሒዝኩምኒ? ብኣና ክጥቀም እንተ ደኣ ኮይኑ እግዚኣብሔር፣ እቲ ቀንዲ ዘድልየና ጥበብ እዩ። ምስ መን ትዛረብ? ንዓኻትኩም ኢልዎም፣ ብናይ ከምዚ ዘስድዕ ጥበብ ገይረ ኣይተዛረብኩኹም ምስ በለ፣ ነቶም ኣብ ማእከልቶም እኹላት ሰባት ግና እንድሕር ኣድላዪ ኮይኑ ግን ከውጽኦ ዝኽእል ጥበብ ኣሎኒ፣ ብጥበብ እየ ድዛረብ። እዚ ጥበብ ስለ ዝጎደለና እንዲዩ ክንደይ ፋሕ ድብል ዘሎ። ሰባት ነዚ መጽሓፍ ቅዱስና ድጸልእዎ ዘለዉ። ጎይታ እንታይ ዓይነት ጥበብ ይጥቀም ነይሩ? ኣዘራርብኡ ሓንሳብ ወንጌል ክንነግር እንተ ደኣ ኮይንና ንጎይታ እሞ ሓንሳብ ነጽንዓዮ። ነታ ሳምራዊት ሰበይቲ እንታይ ኢልዋ? ንዘኬዎስ እንታይ ኢልዎ? ነቲ ብለይቲ ድመጸሉ መን ሽሙ? ኒቆዲሞስ እንታይ ኢልዎ? ነቶም ዕዉራት እንታይ ኢልዎ? ድገርመኩም ሓቂ ዘረባ ንሓደ እኳ ክደግም ኣይሰማዕኩን ኣነ። ክደግማ እየ እዛ ዝብላ ዘለኹ። ምኽንያቱ ጥበብ ዝመልኦ ስለ ዝኾነ። ምስዚ ንዕኡ ወንጌል ክነግሮስ ብዝገርም ገይሩ፣ ሓደ ንምሳሌ ወንጌል ምንጋር እንዲ ደገድስ ንሓደ ቆልዓሲ እዚኣ ክነግረኩም። ሓደ መንእሰይ ካብ ብህፃንነቱ ዕዉር ዝነበረ ኣዒንቱ ሕውይዎ፣ ሓቂ? ድሓር ኣይነገሮን፣ ስማዕ፣ ክርስቶስ ወዲ ኣምላኽ ምዃኑ፣ ናይ ዘለኣለም ህይወት ገለ ኣይበሎን፣ ከይዱ። ፈዊስዎ ከይዱ። ከም ዝረኽቦ ፈልጥ እንድዩ። ድሕሪ ገለ እዋን ከኣ ከም ብሓድሽ ተረኸ። እቲ ቆልዓ ልቡ እዮም ኣጥፊኦምሉ። እንታይ እዩ እዚ ሰብኣይ? እንታይ ትብል ብዛዕባ እዚ ሰብኣይ እዚ? ንገረና፣ ገለ መለ ኢሎሞ፣ ድሓር እንታይ ኢሉ? ስቕ ኢሉ ጸኒሑ። ድሓር ጎይታ ከም ብሓድሽ እዩ ረኺብዎ። ሽዑ እዩ ብዛዕባ ምድሓኑ ዝነገሮ። ሓቀይ? ንጎይታ ትፈልጥ ዶ ኢልዎሲ፣ መን እዩ እሞ ንሱ ክፈልጦ? ኣይትፈልጦን? ሕጂ ካልእ ስቴፕ። እንታይ ክብል ደልየ ዘለኹ ኣሕዋተየ፣ ከመይ ጌርና ከም እንነግር ክንፈልጥ ናይ ሓቂ እዩ ዝግብኣና። እዚኣ ካልኣይቲ ክዛረባ ደልየ ዘለኹ ሓሳብ ክነግረኩም እየ፣ እታ ጥቕሲ። ኣብ ካልኣይ ቆሮንቶስ ምዕራፍ 6 ቁጽሪ 8፣ ብኽብርን ሕስራንን ብኽፉእ ወረን ጽቡቕ ወረን ከም መስሓትቲ ግናኸ ሰብ ሓቂ ኢና ትብል ቃል ናይ ሓቂ እየ ድፈትዋ። ረሲዕናያ ከይንህሉ እምበር እዚኣ እታ ልበይ ተሰራስራ ዘላ ክነግረኩም ዝደሊ ሓሳብ እያ። ሰባት ከመይ ይርእዩኻ ምፍላጥ፣ እቲ ትምህሮ ሰብ ክትፈልጦ ብጣዕሚ ጽቡቕ እዩ። ክደግማ እየ ዝብላ ዘሎ። ክብላ እየ። ሰባት መዚኖምኻ ዝመጹ ነገር ምፍላጥ፣ ገሚቶምዎ ዘለዉ ብዛዕባኻ ምፍላጥ፣ ከመይ ከም ትምህር ክትፈልጥ ይጠቕመካ። ከም ምንታይ ይርእይዎም ነይሮም? ከም መስሓትቲ ይርእይዎም ነይሮም እኮ እዩ ዝብል ዘሎ። ንሕና ከም መስሓትቲ እዮም ዝርእዩና። ንሕና ግና እንታይ ኢና ንዛረብ? ሓቂ ኢና ንዛረብ። ኢድኩም ከተርእዩ ደስ ክሓተኩም እዩ። ፕሊስ፣ እዚኣ ብኽብሪ እየ ክሓተኩም። ኩልኹም ድማ ሓቂ ተዛረቡ። ናብዚ ወንጌል እዚ ምድሓን እዚ ከይመጻኹም ከለኹም፣ እዚ ወንጌል እዚ፣ እዚ መገዲ እዚ ፍጹም ጌጋ ዝመስለኩም፣ ናይ ካልት ሓሰውቲ መታለልቲ ዝመስለኩም ክንደይ ነይርኩም? እቶም ካልኦት ምናልባት ኣብ ቤት ኣምላኽ ኢኹም ዓቢኹም፣ ሓቀይ? ኣብ ቤት ኣምላኽ ስለ ዝዓበኹም ዓቢኹምሉ እምበር፣ ኣብ ቤት ኣምላኽ ዘይዓበየ ሰብ እዚ ንኸዶ ዘሎና ካልት እዩ ዝመስሎ። እዚኣ ጠፊኣትና ኣላ። ንመብዛሕትኡ ሰብ ከገልግል ክኸይድ ከለኹ፣ ክሪኦ ከለኹ፣ እንድሕር ጎይታ ዘይፈልጡ ኮይኖም፣ ከም ሓደ ካልት ሓሶት ትምህርቲ ዝምህር ሰብ ከም ዝርእዩኒ ይፈልጥ እየ። ነዚኦም ሰባት እዚኣቶም ኣነ ሓሶት ኣይኮንኩን ዝምህር ክትብሎም ከመይ ጌርካ ኢኻ ትኽእል እዩ እቲ ሕቶ። ንሱ እዩ እቲ ጥበብ ዘድልየና። ኣብ ኣእምሮኦም ዓጽዮሞ ዘለዉ እዚ ደኣ ሓሳዊ፣ መታለሊ፣ መስሓቲ ኢሎም እናሓሰቡ ከለውስ ከመይ ገይረ እየ መስሓቲ ኮንኩን? ኣብ ሓደ ዓዲ ከገልግል ከይደ። ድሓር ከይደስ፣ ሰብኸ ከይደ ግን ዘሚረ። ድሓር ካብ ቆልዑትና ንፈልጦም ቤተሰብ ጎረባብትና ነይሮምሲ፣ ኣብቲ ገዛ ዓዲመ ምጽሓና እባ ተባሂለ ከይደ። ምስ ከድኩ ሓንቲ ካብቶም ገዛ ንእሽተይ ዝነበረት እያ፣ ሕጂ ዓባይ ኮይና ማለት ተመሪዓ፣ ግን ብጣዕሚ ትንእሰኒ እያ። መሰታ በዓል ልዋም እያ ትኸውን። ድሓር ክሳዕ ሕጂ ትዝምር ኣለኻ ኢላትኒ። እንታይ ጸሊኡልካ ዝወደይ? እንታይ ጸሊኡልካ ዝሓወይ? ኢላቶ። ፍንፍን ኣቢላቶ። ድሓር እንታይ ኢለያ? ሽማ ጸዊዐ ብፍቕሪ ይርዳእኒ እዩ። ስጋዕ ሕጂ ዝምር ኣለኹ። ነቶም ኣመንቲ ክሳዕ ሕጂ ትዝምር ኣለኻ፣ በረኸት እዩ፣ ሓቀይ? ነቶም ዘይኣመንቲ፣ ነቶም ዓዊሮም ዘለዉ ክርእዩ ዘይክእሉ ሰባት ግን ንዕኦም ግን ፍንፉን እዩ። ድሓር ክሓተኪ ኢለያ ብኣኽብሮት፣ ደራፋይ እንተ ዝኾን ነገር ነይረኸ ስጋዕ ሕጂ ተድደርፍ? ቧ! ደራፋይ ኢላ ክንደይ ድዩ ትፈቱ? ኢላትኒ። ኣብዚ እንተተፈተና ኣብቲ ዓለም ነገር ንፍቶ ማለት ኣይኮነ። ምክንያቱ ንሕና ጴንጤ መታለልቲ መስሓትቲ እዮም ዝብሉና። ህይወትና ሪኦም ዘይኮኑስ ባዕሉ እቲ እምነትናስ ሓሶት እዩ ዝመስሎ። ሕጂ እዚኣ እቲ ኣዘራርባ ከርእየኩም እየ ደልየ። ሓንሳብ ንሕና ኣብቲ ቦታ ናይ ካልእ ሰብ ኣቲኻ ክትሪኦ እንተትኽእል፣ ንምሳሌ ንኣብነት ንበል፣ እንዳ ሓደ ሰብ ክትበጽሑ እንተትኸዱ፣ እቲ ትኸድዎ ዘለኹም ሰብ ድማ በሃይ እንተዝኸውን፣ እምነት ክጠቅስ ደልየ ኣይኮንኩን፣ ወይ ኣስላም እንተድኸውን፣ ወይ ንስኻትኩም ብሓንጎልኩምሲ ትኽክል ኣይኮነን ትብልዎ እምነት ይሃልዎ እቲ ሰብ፣ ወይ ሂንዱ እዩ። ኣብቲ ገዛ ክትበጽሕዎ ኢኹም ከይድኩም፣ ካልእ ሰብ እውን ኣሎ። ሓደ ቀሺ ብድድ ኢሉ ብዛዕባ በሃይ እምነት እንተድነግረኩም እንታይ ይስምዓኩም? እንታይ ይስምዓኩም? ዝያዳ ምጸላእኹሞ። እቲ ዝገብርዎ ዘለዉ እንታይ ዓይነት ዕሽነት እዩ ዝገብር ዘሎ እምበልኩም። ዝያዳ ኢኻ ነቲ ወንጌል ከይትሰምዕ፣ ነቲ ዝነግረካ ዘሎ ከይትሰምዖ ኣእምሮኻ ተዓጽዎ። ንኻልእ ይዛረብ። ሰምዑኒ። እሞ ድማ ኣብ ከምኡ ድማ ምናልባት ብድድ ኢልኩም ክትከዱ ተደሊኹም፣ ኖ፣ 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 ኮፍ በል፣ ኮፍ በል፣ ኮፍ በል ትድብለካ። እሞ ኣስላማይ እዩ፣ ናይ ኣስላም ቁርኣን እዩ ክነግረኒ እሞ ኮፍ በል፣ ኮፍ በል፣ ኮፍ በል ትድብለካ። ዋ፣ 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 ዋ። ሲለ ኮፍ ብለሉ። ሓቂ ኣብ ቅድሚ ኣምላኽ እየ ዝዛረብ ዘለኹ። ኣስላማይ ክነግረካ ኢሉ እንተ ድመህለና ኣነሲ ክሰምዕ ልበይ ክፉት ኣይኮነን። ንገልብጦ በቲ ሓደ ክንነግር ክንከይድ ከለና ከምኡ ዓይነት ልቢ ከም ዘሎስ ንረዳእ። ሕጂ ፕላነይ እዚ እዩ ኣነ። እዚ እዩ ክንከውን ዘለና። ነቲ ናትና ደሓን ወላ ኣይጽልእዎ። ነዚ ቃል ሓቂ ኣይጽልእዎ። ክብላ እየ ዘብላ ዘለኹ። እዚ መንፈስ ኣምላኽ ዝነፈሶ ኢልካ ትኣምኖ ኣንብቦ እስኪ፣ ብልዓዮ እስኪ፣ ነዚ እስኪ። ባዕልኻ፣ ባዕልኻ፣ ኣነ ድብሎ ዘይኮንኩ፣ መጽሓፍ ቅዱስ እንድሕር ትኣምን ኮይንካ፣ እንድሕር ክርስትያን ኮይንካ። እንተ ዘይኮይኑ ኸ፣ ፈጺሙ መጽሓፍ ቅዱስ ዘይፈልጥ፣ በቲ ናቱ ጌርካ ብጥበብ ኢኻ ተምጽኦ። ኩሉ ሳዕ ግን ከስምረላ ዝደሊ ግን፣ ኣምላኽ ናይ ነጻነት ኣምላኽ እዩ። ነጻነት ናይቲ ሰብ ኣይትሕደግ፣ ኣይትሕድጎ። ሆስቴጅ ጌርካ ንሰብ ቃል ኣምላኽ ኣይትነግሮን ኢኻ። ከምኡ ንገብር ዘለና ከይድና ወንጌል ስለ ዘይንነግር እዩ። ሕዝዋ እዚኣ። ከይድካ ክትነግሮ እንተኾይንካ እውን መጽሓፍ ቅዱስካ ሒዝካ ክትከይድ ከለኻ፣ ወላ ኣስላማይ ይኹን፣ ወላ ሂንዱ ይኹን፣ ወላ ድኾነ፣ ፍቓደኛ ዶ ኢኻ? ክደግማ እየ እዛ ዝብላ ዘለኹ። ነቲ ናይ ዘለኣለም ህይወት ተረዲኡ እንደሎ ከካፍለካ፣ ክምህረካ። ንመን ኢኻ ትምህሮ እዩ እቲ ርእስተይ። ነቶም ዘይፈልጡ እንዲኻ ትምህሮም። ክትምህር ከለኻ ጥበብ የድልካ። ክትምህር ከለኻ ፍቓድ ናይቲ ሰብ የድልየካ። ጎይታ ንማንም ኣመንጊጉ ከማን ኣየሕወየን። ሓቀይ? እንታይ ክገብረልኩም ትደልዩ እንዳበለ እዩ ይፍውስ ነይሩ። ንዕውር ሰብ ክቡር እዩ ቅድሚ ኣምላኽ። እንታይ ክገብረልካ ተባሂሉ እዩ ክኸውን ዝግብኦ። ክንምህር ተኾይንና እየ ዝዛረብ ዘለኹ። ስለዚ ክንምህር ተኾይንና ጥበብ የድልየና። ክንምህር ተኾይንና ሰባት ከመይ ይርእይዎ ተረዲእና ነጻነት እናሃብናዮም ክንገብሮ ይግብኣና። እዚ ማለት ሓቂ ዘረባ ከይድና ንስበኽ። ሰብ ቸርች እንተመጺኡ ኣብ ቸርች ባዕሉ እንድዩ ድመጽእ ዘሎ፣ ባዕሉ እዩ ድመጽእ ዘሎ። ኣዳዕዲዕካ ኢኻ ትነግሮ፣ ትነግሮ፣ ትነግሮ። ኣብ ገለ ተኣኪብና ከለና ግና ሕጂ ሕጂ ረኸብኩኻ ኢለ ድዛረብ ተኾይነ ሓንቲ ነገር እየ ድብል ዘለኹ። ካልእ ግዜ ከይደ ፍቓዱ ሓቲተ ስለ ዘይምህሮ፣ ስለ ዘይሰብኮ እዩ ሕጂ ረኺበዮ ኣለኹ። ሕጂ መንቀሳቐሲ የብልካን። You're hostage። ክትስማዕ፣ ስማዕ። ካልእ ሰብ ከምኡ እንተድብለና ኣነ ኣይሰምዕን እየ። መን ኢኻ እየ ትብል። ብጥበብ፣ ብፍቕሪ፣ ድንጋጽ ብዝተመልኦ፣ ኣቤት! ድንጋጽ መሊኡና ውሽጥና ቦጭ ቦጭ እንዳበለ ስለ ቤተሰብና፣ ስለ ኣሕዋትና፣ ስለ ቤተሰብና፣ ስለ ዝማድና፣ ስለ እዚ ሃገር እዚ ኣብዚ ዘሎ ህዝቢ ሓዚንና፣ ደንጊጽና፣ ሽዑ ጥበብ ሃበና ኣምላኽ። ሽዑ ኸኣ ፍቓድካ ዶ እዩ ሓወይ? ኣኽቢርካ፣ ንሰብ ኣኽቢርካ፣ ኣነ እፈልጥ እየ ኢልካ ደይኮነ፣ በቲ ንሱ ዝቃወሞ ድማ፣ ብዛዕባ እዚ፣ ምሽ ኣሎ፣ ብዛዕባ እዚኣ ክንካትዖ እየ ኢልካ ደይኮነ፣ ክትዕ ኣይኮነን። ኣዒንቲ ምኽፋት እዩ። ንኣዒንቲ ዘብርህ ኣምላኽ፣ ነቲ ኣዒንቲ ዝገልጽ ኣምላኽ እንዳጸለኻ ክፈተሉ። ኣነ ጸልኦ እንድየ ነይረ ነዚ እምነት። ኣኼባ ናይ ደናቑር ዝመሰለኒ። ናይ ልበይ፣ ናይ ልበይ፣ I hated it። ብመጽሓፍ ቅዱስ ዓብየ ኣብ ገለ ዕድመ ምስ በጻሕኩ ግን ጸሊኤዮ። ንዑ ክኸፍተልካ ከሎ ግና ሰብ ስቕ ኢሉ እናተዛረበ ከሎ፣ ሲምፕል ነገር እናተዛረብካ ከለኻ ሰባት ልቦም ስብር ክብል ግን ርኢና ኣሎና። እግዚኣብሔር ይመስገን። እዚ ብዛዕባ ነቶም እቲ ወንጌል ኣምላኽ፣ እቲ መንፈስ ኣምላኽ ዝነፈሶ መጀመርያ ንዓይ ንትምህርተይ፣ ደሓር ናበይ? ንዓይ እንታይ? የለኹም እንዲኹም? ኣርባዕተ ከም ብሓድሽ። መጀመርያ እዚ መንፈስ ኣምላኽ ዝነፈሶ ንዓይ ንእንታይ? ንትምህርተይ፣ ደሓር ንተግሳጸይ፣ ደሓር ንምቕናዐይ፣ ደሓር ኣደብ ንኽገብር፣ ንጽድቂ ዘድሊ ይኹን ዝኸውን ኩሉ ኣደብ። ድሕሪኡ ንዓይ ምስ ኮነ ድማ ነቲ ካልእ ሰብ ሽዑ፣ ነቲ ካልእ ሰብ ንትምህርቱ፣ ድሕሪኡ ነቲ ካልእ ሰብ ንምግሳጹ። ንመን ኢኻ ትግስጽ? ሓሓንሳብ፣ I'm sorry to say this፣ ንመን ኢና ንግስጾ? ነቲ ዝፈለጠ ኢኻ ትግስጾ። ኣዘራርባና ሓደ ነቲ መሽኪናይ ሰኣን ፍልጠቱ ተዓዊሩ ዘሎ ሰብ እንተገሰጽክዎ ትኽክል ኣይኮንኩን። ኣይፈልጥን እዩ። ጎይታ ነቲ ካልእ ህዝቢ ኩሉ ይምህር ነይሩ። ንመን ግና ድሓር ነገሮም ነይሩ? ነቶም ግቡዛት ፈሪሳውያን ግን ይግስጾም ነይሩ። እንታይ ኢልዎም? ንስኻትኩም ኢልዎም። እዚኣ ትገርም እያ። ዝባን ዋንጫን መሬትን ጻሕልን ትሓጽቡ፣ ውሽጡ ግና ከትርን ስስዐን ምሉእ እሞ ወይለኹም። ኣታ ዕዉር ፈሪሳዊ። ርኢኹሞ እቲ ዘራርባ? ነቲ ዋንጫ መሬትን ጻሕልን ዝባኑን ድማ ጽሩይ ምእንቲ ክኸውንሲ ቅድም ነቲ ውሽጡ ኣጽርዮ። ኣቱም ግቡዛት ጸሓፍትን ፈሪሳውያንን፣ ወጻኢኡ ጽቡቕ ኮይኑ ዝረአ፣ ውሽጡ ግና ኣዕጽምቲ ምዉታትን ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹም። ዋው፣ ዋው፣ ዋው። እዚ ቀሊል ዘረባ እኮ ኣይኮነን። ጎይታ ይግስጽ ነይሩ እዩ። ግን ንመን እዩ ዝግስጽ ነይሩ? ነቲ ክመሃር ዝመጸ ህዝቢ ይግስጾ? እንታይ ገይሩ? ኣይፈልጥን እዩ እሱ። ነቲ ኣዒንቱ ተሸፊኑ ዘሎ ንዑ ይግስጾን እዩ። እንዳፈለጠ ንዝኸይድ ግና ይግስጽ። ጳውሎስ ብዙሓት ገሲጹ ኣሎ። እታ ሰዓት እሪኣ ኣለኹ። ስለዚ ክኸይድ ምእንቲ። ተግሳጽ ዝግብኦ ሰብ ካልእ ብዙሕ ሰብ ነይሩ። ንጴጥሮስ እንታይ ከም ዝበሎ ትፈልጡ? ክግበዝ ምስ ረኣዮ እንታይ ኢሎ? ኦይ፣ ስማዕ እንዶ፣ ኣብ ቅድሚ ኩሉ ሰብ እዩ ተቃወምክዎ እዩ ድብል። ከም ዝበልክዎ እዩ ድብል ዘሎ። ገጽ ንገጽ ተቃወምክዎ፣ እዚ እዩ ተግሳጽ። ሽም እናጠቐሰ ሄሜኖስን ፊልጦስን ዝበሃሉ እዚኣቶም እዮም ከም መንሽሮ እናለሓመ ዝባላዕ ዝምህሩ ዘሎ። ቀሊል ዘረባ ኣይኮነን። እንዳፈለጠ ንዘባላሹ ዘሎ ትግስጾ። ሓቂ ክነግረኩም እየ፣ እዛ ርእስትና ክውድእ ምእንቲ። እዚ ዘበን እዚ ግና ክትግስጽ ከማን ኣይትኽእልን ኢኻ። ሰብ ገለ እንድሕር ገሲጹ ተቃወምቲ ንሕና ባዕልና ኢና። ቃል ኣምላኽ ግን ከምኡ እዩ ዝገብር ዘሎ። ኣብ ጉባኤ ገለ ዝገበረ ኣብ ጉባኤ ድማ ይግሰጽ። ኣብ ቅድሚ ሰባት እንድዩ ተገቢዙ ጴጥሮስ። ዋ፣ ጴጥሮስ እኮ ዓብዪ እዩ። ጴጥሮስ እኮ ብጣዕሚ ሃዋርያ እዩ። ጳውሎስ ግን ኣይነሓፎን። ገጽ ንገጽ ተቃወምክዎ ይብል። ብምንታይ? በቲ መንፈስ ኣምላኽ ዝነፈሶ ጽሑፍ ቃል ገይሩ። ገሲጽካ ትፈልጥ? ገሲጽኪ ትፈልጢ? ወይስ እናረኣና ክንፍቶ ምእንቲ? እዚ ቃል ኣምላኽ ንትምህርቲ ጥራይ ኣይኮነን፣ ነቲ እናፈለጠ ዝጋገ ድማ ይግስጽ። ኣብ ቤት ኣምላኽ ከለና ከማን ብዙሓት ሓቂ ዘረባ፣ ብሓቂ ኣመንቲ ኣገልገልቲ ዝኾንና እናረኣና ከም ዘይረኣና ሸለል ኢና ንብል። ብዙሕ ነገር ድግስጽ የለን። ጠጥዑም ጥራይ ይዛረበካ፣ ጠጥዑም ጥራይ። ኖ፣ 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 ኖ። ከድካ ስትሬት ኢኻ ትዛረቦ። እከለ እዝን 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 ጌርካ ኣለኻ። እዚ ግዜ እዚ ሰብ ከይጉዳእ ተባሂሉ ከምኡ ኣይኮነን ዝብል። እዚ ጽሑፍ እዚ ንትምህርቲ ጽቡቕ፣ ንኻልኣይ ከኣ ንተግሳጽ። ንስኻ ግን ተገሲጽካ ንኻልእ ትግስጽ፣ ምኽንያቱ ክቃናዕ ምእንቲ። እንተዘይኮይኑ ሃሽ ሃሽ ስቕ በል፣ ስቕ በል፣ ስቕ በል፣ ከምኡ ኢልና ኢና ንባላሾ ዘለና። ጨናና ኩሉ ዝባላሾ ዘሎ በዚ እዩ። ምኽንያቱ ዝፍራሕ የለን፣ ዘፍርሕ የለን። ሽማግሌ ቤተክርስትያን ከማን ክግስጽ ኣይኽእልን። ከመይ ጌርኩም ከምዚ ትብልዎ ዓይነት ሕቶ ሓተት። ኖ፣ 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 ኖ። ቃል ኣምላኽ እዩ ክግሰጽ ሰብ። መጀመርያ ንባዕልና ንገሰጽ። ድሓር እቲ ቃል ኣምላኽ ድማ ሒዝና ድማ ንኻልኦት ክንግስጽ ቃል ኣምላኻዊ እዩ። ናይ ሓቂ። ሕልፊ በዚ ዘበን እዚ ኩሉ ሰብ ስቕ ኢሉ ከም ድላዩ ዝገብረሉ ዘሎ ዘበን፣ honestly፣ ናይ ሓቂ ዘረባ ዘበን መሳፍንቲ ይመስል እዚ ዘበንና እዚ። ሰብ ድደለዮ ዝገብረሉ ዘበን እዩ። ኣብኡ እንድሕር ስታንዳርድ ዘየሎ፣ ኣነ ኣብ ናይ ኣገልግሎት ናይ ህዝብና እዚ ዓይነት ትምህርቲ ክግሰጽ ኣለዎ ዝብል ሰሚዐ ኣይፈልጥን እየ። ምናልባት ሓደ ክልተ፣ ትጋሳስጻ ግን ጥበብ ኣለዎ የድልዮ። ትጋሳስጻ ድማ ኩነታት ኣለዎ። ንባዕልኻ ትግሰጽ ኮይንካ እቲ ቃል ኣምላኽ መጀመርያ ንዓኻ፣ ድሕሪኡ ኸኣ ብኣኻ ይግስጽ። መጀመርያ ግን ንዓኻ ይግስጸካ። ኣናውንስመንት የብልናን ኢሉኒ ዘልየ፣ ሞባእ ክንእክብ ኢና ኣብኡ ከለና። እታ ሰዓት ከይዳ። እቲ ትምህርቲ ብዙሕ ኣብ ውሽጥኹም ከም ድላይኩም ከተስፍሕዎ ሓትት። ግን መጀመርያ ንዓና ኮይናስ ብሕልፊ እዚ ተግሳጽ ዝብል ተነጽንዖ ደስ ይብለኒ። ቃል ኣምላኽ እቲ ዝገበሮ ይግስጽ ነይሩ ጳውሎስ፣ በዓል ጴጥሮስ ይግስጹ ነይሮም። ንሕና እውን ነቲ ሓቂ ሒዝና ንግስጸሉ፣ ብሕልፊ ንጌጋ ዝኸይድ ሰብ ኣማኒ ነቲ ዝፈልጥ ኢኻ ትግስጾ። እግዚኣብሔር ኣምላኽ ይባርኽኩም። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና ነመስግነካ ኣሎና፣ ነኽብረካ ኣሎና ጎይታ። ቃልካ ሓቂ እዩ። ከምቲ ቃልካ ክንነብር ጸጋ ኣብዝሓልና። ከምቲ ቃልካ ክንነብር እግዚኣብሔር ኣምላኸይ ርድኣና። እግዚኣብሔር ጎይታ፣ ከነዕርዮ ዘሎና ነገር ከነዕሪ፣ ክንቃናዕ ንዓና ርድኣና። ንኻልኦት እውን ብርሃን ክንከውን፣ ሰናይ ዘሎና እነቕንዕ፣ እንምህር፣ እንግስጽ ሰባት እግዚኣብሔር ኣምላኽ ክንከውን፣ እቲ ሒዝናዮ ዘለና ናይ ወንጌል ሓደራ ክንፍጽም ጸጋ ኣብዝሓልና። ነዚ ዝዋጻእ ገንዘብ እግዚኣብሔር ኣምላኽ ባርኽ። ነቶም ኣገልገልቲ ጥበብን ምስትውዓልን ኣብዝሓሎም። ቤተሰብና ኩሉ ብሩኽ ይኹን ንብል ኣለና። እግዚኣብሔር ኣምላኸየ፣ ግዜና ከም ዝባረኽካ ተሪፉና ዘሎ ዕድመ ባርኸልና። ንዓኻ ኣገልጊልና ካብዛ ምድሪ ክንሓልፍ ጸጋኻ ኣብዝሓልና። ትርጉም ምንባርና ወንጌል ክኸውን ርድኣና። ብኻልእ ኣእምሮና ከይተሓዝ እግዚኣብሔር ኣምላኸየ ኣዒንትና ክፈት። ብኢየሱስ ክርስቶስ ስም ኣሜን። ጎይታ ይኹን። እታ ትምህርቲ ወዲእና ኣለና። እግዚኣብሔር ኣምላኽ ብርኽ የብልኩም። Thank you ፓስተረይ ስለ ዝሃብካኒ ዕድል። I love you guys። ንሓቂ ደስ ብለኒ ቤት ኣምላኽ ከምዚ ኮይና ክንራኸብ፣ ኩሉ ተፈቲሑ፣ ኩሉ ሓሊፉ፣ ከምቲ ናይ ቅድምና ንተሓቋቆፈሉ ንሰዓመሉ ግዜ እግዚኣብሔር ኣምላኽ ይሃበና። ክንጽልየሉ ዘለና ብዙሕ ኣርእስታት ኣሎ። በዚ ሰዓት እዚ ንሕና ከምዚ ጥዒሙና ኣሎ፣ ተሸጊሮም ዘለዉ ሰባት ኣለዉ፣ ብጣዕሚ ብብዙሕ ነገር ዝጓየዩ ዘለዉ ሰባት ኣለዉ። ንሱ ጥራይ ድማ ኣይኮነን። ንሕና ጥዒሙና ናይ ዘለኣለም ህይወት ረኺብና ኣሎና። ናይ ዘለኣለም ህይወት ዘድልዮም ሰባት፣ ዝጠፍኡ ዘለዉ ሰባት ብዙሓት ኣለዉ። ነዚ ኣብ ልብና ዝነድድ ክኸውን ወንጌል ሒዝና ኣለና። ነዚ ክቡር ዕዮ ተጸዊዕና ኣለና እሞ ከምቲ ተጸዋዕናሉ ብቑዓት ኮይንና ክንነብር እግዚኣብሔር ኣምላኽ ይርድኣና። ተባረኹ።